ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ምሻይ ገብረሃንስ እየ። ንሎሚ ዕዱም ኣሎኒ፣ ዕዱመይ ዶክተር እስክንድር ካብ ኣሜሪካ እዩ። ነብሱ ድሕሪ ምልላይ ብዛዕባ ኩሊት ዝምልከት ሎማዓንቲ ዕላል ክነካይድ ኢና። ብዛዕባ ሕማም ኩሊት፣ ኣመጻጽኡ ወይ ከመይ ገይሩ ሰብ ከስተውዕለሉ ኣለዎ፣ ከመይ ገይሩ ክሕከም ኣለዎ፣ እንታይ ቅድመ ኩነት ክጥንቀቕ ኣለዎ፣ ምስ ኮነ ከ እንታይ ክገብር ኣለዎ ኣብ ዝብሉ ዛዕባታት ክነተኩር ኢና። ዶክተር፣ ዕድመ ኣኽቢርካ ስለ ዝመጻኻ ኣመስግነካ። ነብስኻ ንክትላለ ቁሩብ ዕድል ክህበካ እሞ ድሕሪኡ ናብቲ ናይ ሎማዓንቲ ዛዕባና ክንኣቱ ኢና። ሽመይ ዶክተር እስክንድር ሓድጉ ይበሃል። ኣብ ምቕማጠይ ኣብ ሕቡራት መንግስታት ኣሜሪካ ከባቢ ዋሽንግተን፣ ኣብ ከባቢ ዋሽንግተን ኣብ ዝርከብ ሆስፒታል ከም ክኢላ ውሽጣዊ ሕማማት ኣብ ሆስፒታል ንዝደቀሱ ሕሙማት ዝከታተል ሓኪም እየ ማለት እዩ። ጽቡቕ፣ የቐንየለይ። ሕማም ኩሊት ክንብል ከለና እንታይ ንብል ኣለና ማለት እዩ? እንታይ እንታይ እዮም እቶም ሕማም ኩሊት ከም ዝሓመመ ምልክታት ዘርእይዎ ንሰብ ወይ ከዓ ከይተረድኦ ከይፈለጠ ክፍጠሩ ዝኽእሉ ምልክታት እንታይ እዮም? ብኡ ክንጅምር። የቐንየለይ ሻይ ሓወይ። ከምቲ ዝገለጽካዮ እቲ ኣርእስቲ ብጣዕሚ ገፊሕ እዩ። ገፊሕ ክብል ከለኹ ከዓ ሕማም ኩሊት ኢልና ክንዛረብ ከለና መጠን እቲ ኣብ ውልቀ ሰብ ይኹን ኣብ ሃገር ኣብ ስድራ ቤት ከምፅኦ ሳዕቤን ቀሊል ስለ ዘይኮነ፣ እቲ ዘምፅኦ ሳዕቤናት ከዓ ገዚፍን ሰብ ዘይብል ኣብ ሃገር ክዕንዎ ዝኽእል ስምብራት ቀሊል ስለ ዘይኮነ፣ እዚ ሕማም እዚ፣ ሕማም ኩሊት፣ ብብዙሕ ዓይነት መንገዲ ክንዛረበሉ ንኽእል ኢና። ከም ኣመጻጽኣ እንድሕር ክንዛረብ ኮይና ግን፣ ሕማም ኩሊት ክንብል ከለና ክልተ ዓይነት መበገሲ ወይ ከም ዓበይቲ ኣርእስቲ ክንወስዶም ንኽእል ኢና። እቲ ሓደ ብሃንደበት ዝመጽእ ወይ ኣኪዩት ኪድኒ ኢንጁሪ ኢልና ንጽውዖ ክኸውን ከሎ፣ እቲ ካልኣይ ከዓ ሕዱር ሕማም ኩሊት ኢልና ንጽውዖ ሕማም ማለት እዩ። ዝተፈላለየ ምልክታት ኣለዎም፣ ግን ቅድሚ ናብኡ ምኻድና ኣገዳስነት ናይ ሕማም ኩሊት፣ ብዛዕባ ኩሊት ቁሩብ ምዝራብ ኣገዳሲ ኮይኑ ይስምዓኒ። ኩሊት ክንብል ከለና ኣብ ሰብነትና ብድሕሪት ወገን ናይ ከብድና ትርከብ ኣካል እያ። ከም ኣካል ናይ ነብስና ከዓ እቲ ቅርፃ ልክዕ ከም ባልነጓ ኮይኑ ክልተ ኣብ የማንን ኣብ ፀጋምን ዝርከባ ኣካላት ኢልና ክንፅውዐን ንኽእል ኢና። እዘን ክልተ ኣካላት ወይ ኩሊት ከዓ ብክልተ ቱቦታት ምስ ፍሕኛ ራኸባ። ካብ ፍሕኛ ከዓ ዝተዋህለለ ሽንቲ ንደገ ብሓደ ዩሬተር ዝበሃል ወይ ዩሬትራ ዝበሃል ከዓ ብኡ ገይረን ከም ሽንቲ ኮይኑ ይወፅእ ማለት እዩ። ስለዚ ኩሊት ክንብል ከለና ዕላማ ወይ ስርሓ ናይታ ኩሊት ምፍላጥ ኣገዳሲ እዩ። ኩሊት ኣብ ሰብነትና ዓቢ እጃም ኣለዋ። ሓደ ካብቲ ዓቢ እጃም ንዛረበሉ ኣብ ውሽጢ ሰብነትና ዝምስራሕ ርስሓት ኣብ ምፅራይ ኣብ ምክንኻንን ትነጥፍ ኣካል እያ። ከምኡውን እቲ ዝወፅእ ኣብ ሰብነትና ዝፍጠር ርስሓት ኣብ ምፅራይ ጥራይ ዘይኮነ፣ ስርዓተ ፈሳሲ ኣብ ነብስና ዝህሉ ኣብ ምፅራይ እውን ኣገዳሲ ተራ ኣለዋ። ምስኡ እውን ዝኸይድ ኣካላትና ዝርከቡ ጥረ ነገራት ከም ሶዲየም፣ ፖታስየም፣ ፎስፎረስ፣ ካልሲየም ኣብ ምቁፅፃር እውን ዓቢ እጃም ኣለዋ። ምስኡ እውን ኣብቲ ኣሲድ ቤዝ ባላንስ እውን ኣብ ምሕላው ዓቢ ተራ ኣለዋ። ከም ሆርሞን እውን ተመንጭዋ ክልተ ዓይነት ሆርሞን፣ ብፍላይ ሓደ ኣብ ቀያሕቲ ናይ ዋህዮታት ናይ ደም ኣብ ምስራሕ ትሕግዘና ኣካል እያ። ከምኡውን እቲ ኣብ ነብስና ጸቕጢ ደም ኣብ ምቁጽጻር ዝሕግዘና ንዕኡን ሬኒን ዝበሃል ሆርሞን ተመንጩ ኣካል እያ። ብኻልእ ወገን ከዓ ኣብ ነብስና ንበልዖ ቫይታሚን ዲ ኣብ ዓጽምናን ኣብ ሰብነትና ምክልኻል ክሕግዘና ቫይታሚን ዲ ከዓ ከም ኣክቲቭ ጌርና ምቁጽጻር ትሕግዘና ትካል እያ። ስለዚ ወይ ኣካል ናይ ነብስና እያ። ስለዚ እዛ ጥዕና ብግቡእ እንድሕር ዘይተሓልዩ ክመጽእ ዝኽእል ሳዕቤናት ከዓ ብኡ መጠን ክንሪኦ ንኽእል ኢና። ጽቡቕ። ብዛዕባ ኩሊትን ጥቕሙን ስርሑን ክትገልጸለይ ጸኒሕካ እሞ ሕጂ ናብቶም ኣሸገርቲ ናብ ናይ ሕማም ደረጃ ምስ በጽሐ ከም ዝበልካዮ ሃንደበታዊ ሕማም ናይ ኩሊትን ዘገምታዊ ሕማም ናይ ኩሊትን ፍልልዮም እንታይ እዩ? ሰብ ከ ከመይ ገይሩ ነቲ ዘገምታዊ ከስተውዕለሉ ከመይ ገይሩ ኣለዎ? ደሓን እቲ ሃንደበታዊ ሃንደበታዊ እንድዩ። እቲ ፍልልዮም ሓደ፣ ካልኣይቲ ከዓ ዘገምታዊ ሕማም ኩሊት እንታይ ማለት እዩ ወይ እንታይ ንምባል እዩ ከምኡ ክንብል ከለና? እቲ ሃንደበታዊ ዝለዓል ሕማም ኩሊት ናቱ ሰለስተ ዓይነት መፍለይ ኣለዎ። እቲ ከምፅኦ ዝኽእል ሳዕቤናት ወይ እቲ ከርእዮ ዝኽእል ምልክታት ከዓ ብሕልፊ ኣብቲ ንነዊሕ ግዜ ወይ ሕዱር ሕማም ኢልና ንፅውዖ ሕማም ኩሊት ክንዛረብ ከለና ዝረአ ምልክት የብሉን። ዝረአ ምልክት ስለ ዘይብሉ ከዓ እቲ ሳዕቤኑ ሕማቕ ክሳብ ሕማቕ ደረጃ ምስ በፅሐ ንፈልጦ። ስለዚ ከም ምልክት ናይ ሕማም ኩሊት ክንዛረብ እንድሕር ኮይና ክንፈልጦ ዝግባኣና ነገራት እንታይ እዩ? ሓደ ደረጃ ናይ ኩሊትና ኣብ ምንታይ ኣላ ምፍላጥ ኣገዳሲ እዩ። ደረጃ ናይ ኩሊትና ኣበይ ከም ዘላ ክንፈልጥ ምርመራታት የድልየና። ምርመራታት ዝተፈላለዩ ዓይነት ምርመራታት ክንገብር ንኽእል ኢና። እቲ መብዛሕትኡ ግዜ እታ ኩሊት ክሳብ 90 ካብ ሚእቲ ናይታ ኩሊት ተባላሽያ ትበላሾ ዝኾነ ዓይነት ምልክት ከይንርኢ ንኽእል ኢና። ስለዚ እቲ ሕማም ኩሊት ኣለዎ ኢልና ክንዛረብ እንድሕር ኮይና እታ ኩሊቱ ኣብ መወዳእታ ወይ ከዓ እታ ኩሊት ኣብ መወዳእታ ገጽ ሓሙሽተ ደረጃታት ኣለዎ። ኣብቲ ራብዓይን ሓሙሻይን ደረጃ ክትበፅሕ ከላ እያ ምልክት ናይ ሕማም ንርአ። ስለዚ ቅድሚ እቲ ሕማም ምምፅኡ ኢና ክንፈልጦ ንኽእል። ክንፈልጦ እንድሕር ኮይና ከዓ ምርመራታት ክንገብር ኣለና። እንታይ ዓይነት መርመራ ክገብር ዘለዎ ሰብ? እንታይ እዩ ክብሎም ዘለዎ እቶም ሓካይም ከይዱ? እቲ መርመራ ኸ ኣብ ክንደይ ግዜ እንተገበሮ እዩ ጥቕሚ ዝርከቦ? ኣብ ዓመት፣ ኣብ 2 ዓመት፣ ኣብ 6 ወርሒ? ሕጂ እቲ ከም መበገስታ ክንዛረብ እንድሕር ኮይና መን እዩ ሕማም ኩሊት ክሓምም ዘሎ ክንዛረብ ኣገዳሲ ኮይኑ ይስማዓኒ። ሕማም ኩሊት ኣዝዮም ዘጥቅዖም ሰባት ዝተፈላለየ ደረጃ ክንዛረበሎም ንኽእል ኢና። እቶም ቀዳሞት በዚ ሕማም ኩሊት ዝጥቅዑ ሕማም ሽኮርያ ዘለዎም፣ ልዑል ፀቕጢ ደም ዘለዎም፣ ዝኸስዑ፣ ሕዱር ሕማም ናይ ልብን ናይ ካልእ ዘለዎም ሰባት፣ ሽጋራ ዘትክኹ ሰባት፣ እዚኦም በቲ ሕማም ክጥቅዑ ይኽእሉ እዮም። ካልእ ከዓ ምስ ዕድመ፣ ዕድመ እንዳደፍኡ ክኸዱ ከለዉ እውን እቲ ሕማም ክመፅእ ይኽእል እዩ። ካልእ ምስኡ ዝኸይድ ክንቆፃፀሮ ዘይንኽእል ብጀካ እቲ ዕድመ ኢልና ንዛረበሉ ብተፈጥሮ እውን ክመፅእ ዝኽእል ሕማም ኣሎ። ከም ፖሊሲስቲክ ኪድኒ ዲዚዝ ኢልና ንፅውዖ ወይ ከዓ ኣውቶ ኢሚን ዲዚዝ። ካልእ ከዓ ምስ ረኽስታት ናይ ቆርበት፣ ገዛእ ርእሱ HIV፣ እዚ እውን ከም ሓደ ምኽንያት ክመፅእ ይኽእል እዩ። ስለዚ እዚኦም ከምዚ ዓይነት ሕማም ዘለዎም ሰባት ብዝተኻእለ መጠን ምርመራ እንተኸኣለ ኣብ 6 ወርሒ፣ እንተዘይተኻእለ ከዓ ኣብ ዓመት ሓንሳብ ምርመራ ናይ ደም ክገብሩ ኣለዎም። ምርመራ ናይ ደም፣ ምርመራ ናይ ሽንቲን እንዳተገብረ እቲ ሕማም ከም ዘለዎምን ከም ዘይብሎምን እቲ ምዕባለ ናይቲ ሕማም ከዓ ኣብ ምንታይ ደረጃ ከም ዘለዎ ከዓ ናይ ምፍላጥ ኣገዳስነት ይህልዎ ማለት እዩ። እንታይ ዓይነት ምርመራታት ይግበር ንዝበልካዮ ሕቶ፣ እታ ቀዳመይቲ ትመፅእ ምርመራ ናይ ደም እያ። ምርመራ ናይ ደም ክንብል ከለና ክሪኤቲኒን ዝበሃል ምርመራ ናይ ደም ኣሎ። ኣብ እሱ እንታይ ሓበሬታ ሃበና። እታ ኩሊት እዚኣ ኣብ ምንታይ ደረጃ ከም ዘላ ክፈልጥ ንኽእል ኢና። እታ ክሬቲኒን ኢልና ንፅዋዓ ዘለና ንምንታይ እያ ትሕግዘና እንድሕር ኢልና፣ ብዝተፈላለየ መንገዲ ዝረአ ካልኩሌሽንስ ኣሎ። ካልኩሌሽንስ ክንብል ከለና ነፍሲ ወከፍ ላቦራቶሪ ወይ ነፍሲ ወከፍ ሃገር ናታ መጠንን ደረጃ ናይቲ ናይ ኩሊት መነፀሪ ኩነታት ኣሎ። እዚ ከዓ ኣብ ኢንተርኔት ዝርከብ ክልተ ዓይነት ካልኩሌሽንስ ኣሎ። ክሮኒክ ኪድኒ ዲዚዝ ሞዲፋይድ ዳየት ኤንድ ዲዚዝ ዝበሃል ክልተ ዓይነት ካልኩሌሽንስ ኣሎ። እዚ ካልኩሌሽን ንምንታይ ዝሕግዘና? እታ ኩሊትና ክሳብ ክንደይ ተፃሪ ኣላ ንምፍላጥ ይሕግዘና ማለት እዩ። ኣብቲ ካልኩሌሽን ዝኣቱ እቲ ዝተዓቀነ ክሬቲኒን ሓደ መንገዲ እዩ። ምስኡ ተኣሲሩ እዚ ሰብዚ ዕድሚኡ ክንደይ እዩ፣ እዚ ሰብዚ ቁመቱ ክንደይ እዩ፣ እንታይ ዓይነት ፆታ ኣለዎ፣ ኣብ ደቂ ተባዕትዮን ደቂ ኣንስትዮን ፍልልይ ኣለዎ። ንሱ ከዓ ሓደ ሓደ ግዜ ከዓ ኣብ ሬስ እውን ዝተፈላለየ ኣብ ፀለምትን ኣብ ፀዓዱን ከዓ ፍልልይ ኣለዎ። ስለዚ ነናታ ሃገር ወይ ነናታ ከባቢ ናይ ገዛእ ርእሳ ካልኩሌሽን ይህልዋ ማለት እዩ። በቲ ሓደ ወገን ዝረኣናዮ እቲ ናይ ክሬቲኒን ኣሎ። ኣብ ርእሲ እቲ ክሬቲኒን ከዓ ክንዕቀን ከለና ከዓ ምስኡ ዝኸይድ ከዓ ምስ ሰብነት ቁመትን ምስኡ ምስ ጀንደር ምስ ሬስን ኣተኣሳሲርካ ሓደ ካልኩሌሽን ትፈጥር። እዚ ካልኩሌሽን እዚ ደረጃ ናይቲ ዘሎ ናይ ሕማም ኩሊት ምፍላጥ ይሕግዘና ማለት እዩ። ብካልኣይ ወገን ከዓ ኣብ ሽንቲ ምርመራ ናብ ቅሬታ ናብቲ ኣብ ክንዲ ናብቶም ዕሙቕ ዝበሉ ቴክኒካዊ ወይ ከዓ ትምህርቲ ዝጠልቡ ዛዕባታት ናብቶም ተራ ሰብ ከስተውዕለሎም ዘለዎ ምልክታት እንተድሃብናኸ እቲ ምርመራ ክገብር ከም ዘለዎም ድሕር ከም መልእኽቲ ኣሕሊፍና፣ እቶም ምልክታት እንታይ እዮም? ብዕድመ ደረጃ እውን ድሕር ፈሊኻዮም፣ እቶም ምልክታት እንተመፂኦም ከዓ እንታይ ክገብር ከም ዘለዎ ኣብዛ ነጥቢ ተተኮርና ከመይ ይመስለካ? ፅቡቅ። ኣብቲ ምልክታት ናይቲ ሕማም ክንዛረብ ከለና ሲ ከምቲ ዓንተወይ ዝጠቐስኮ ክሳብታ ኩሊት 90 ካብ ሚእቲ ናይታ ኩሊት ክሳብ ዝበላሾ ወላ ሓንቲ ምልክታት ከይተርኢ ትኽእል ኢኻ። እቲ መወዳእታ ምልክታት ናይቲ ሕማም ሰብ ንድፈልጦ ወይ ድሪኦ እንድሕር ክንዛረብ ኮይና ግን እግርኻ ክሓብጥ ይኽእል እዩ። ሕፅረት ትንፋስ ክገብረልካ ይኽእል እዩ። ነብስኻ ሓሙኽሽቲ ክመስል ይኽእል እዩ። ሰሓ ክገብረልካ ይኽእል እዩ። ቅርጥማት ክገብረልካ ይኽእል እዩ። ሸውሃትካ ክደክም ይኽእል እዩ። ድቃስ ክኣብየካ ይኽእል እዩ። ምግቢ ክኣብየካ ይኽእል እዩ። እዚታት እቲ ቀንዲ ቀንዲ ምልክታት እዩ። እዚ ከም ምልክታት ኢልና ክንዛረብ እንድሕር ኮይና ግን ናብ ምንታይ ኢና ንኸይድ ዘለና? እቲ ቀንዲ ሕማም ማዕቢሉ ሲ እታ ኩሊት ኣብ መወዳእታ ደረጃ ስለ ዝበፅሐት እያ ንዛረብ ዘለና። ቅድሚ ዝኣገረ ግን ክንዛረብ ክንክእል ኣለና። ቅድሚ ዝኣገረ እንታይ ኢና ክንገብር ዘለና? እቲ ምርመራ ምስቲ ዝኸዶ በዓል ሞያ ናይ ሕክምና ከይዶም ተዛሪቦም ተላዚቦም ኣበየናይ ደረጃ ኣለዎ ክፍለጥ ክኽእል ኣለዎ። ከም ዝበልካ ቴክኒካል ዝኾነ ነገራት ኮይኑ ይስማዓኒ ክኸውን ከዓ እዩ። ግን ቅድሚ ዝኣገረ ክንዛረብ እንድሕር ኮይና ሲ በቲ ምልክታት ጥራይ ኣይኮና ንኸይድ። እዚ ሓደ ከም ኣብነት ክንወስዶ ንኽእል ኢና። ዋላ እቲ ዓንተ እውን ክዛረቦ ፈቲነ ዝነበርኩ እቲ ሃንደበታዊ ወቕዕን እቲ ሕዱር ሕማም ናይ ኩሊትን ክንዛረበሉ እንድሕር ኮይና እቲ ከም ኣብነት ክዛረብ እንድሕር ኮይነ ማለት እዩ። ሃንደበታዊ ኢልና ንዛረበሉ ሰለስተ ዓይነት ምኽንያታት ኣለዎ። ሰለስተ ዓይነት ምኽንያታት ክንብል ከለና ሓደ ቅድሚ እታ ኩሊት ዘሎ ምዕፃው ክኸውን ይኽእል እዩ። እዚ ከዓ ብምንታይ ዝመፅእ? ብማይ ፅምኢ፣ ብትሑት ዋሕዲ ደም፣ ረኽሲ ምስ ዝህልወና። እዚ እንታይ እዩ? እቲ ካብ ልብና ናብ ኩሊት ዝኸይድ ደም ክንኪ ከሎ እታ ኩሊት ከዓ ብኡ መጠን ትጉዳእ ማለት እዩ። እዚ ፕሪሬናል ወይ ከዓ ቅድሚ ኩሊት ዘሎ ሕማም ኢልና ክንፅውዖ ንኽእል ኢና። ናቱ ምልክታት እንታይ እዩ? ናይ ገዛእ ርእሱ ምልክታት ኣለዎ። እንታይ ፅምኢ እንድሕር ኣሊካ፣ ደም ብዙሕ ሰብ እንድሕር ፈሲስዎ ኣልዩ፣ ሕማማት እንድሕር ኣልዎ ሓደ ቅድሚ እቲ ኩሊት ዝመፅእ ሳዕቤናት ምልክት ይረኣዮ ማለት እዩ። ካልእ ኣብ ገዛእ ርእሱ ኣብታ ኩሊት ዝመፅእ ፀገም ከም ረኽሲ መሳሊ ድዩ፣ ናብታ ኩሊት ዘፅግዕ መድሃኒት ወይ ከዓ ኬሚካልስ እንድሕር ኣትይዎ፣ እታ ኩሊት እንድሕር ደኺማ እውን ሓደ ምልክት ለዓላ ማለት እዩ። ሳልሳይ ደረጃ ከዓ ድሕሪ ኩሊት ኢልና ንዛረበሉ ወይ ከዓ ፖስት ሬናል ኢልና ንዛረበሉ ምክንያታት ኣሎ። ሕጂ እቲ ፖስት ሬናል ብዙሕ ሰብ ኣብዚ እዩ ዝስምዖ። ንኣብነት ከም ፕሮስቴት ሓቢጣ፣ ካንሰር ዘለዎ፣ እታ ፀፀር ሃልይዎ፣ ነታ ኩሊት እንድሕር ዓቢስዋ፣ እቲ መውፅኢ እንድሕር ደይብሉ፣ እዚ ከም ቅድመ ምልክት ናይ ሕማም ኩሊት ኢልና ክንዛረበሉ ንኽእል ኢና። እዚ ግን እቲ ዝወሓደ ክፋል ናይቲ ሕማም እዩ። እቲ ዝበዝሐ ክፋል ናይቲ ሕማም ግን እቲ ሕዱር ሕማም ኢልና ንፅውዖ፣ እቲ መርመራታት እንዳገበርካ ፈሊጥካዮ፣ እቲ ሕዱር ሕማም ንብሎ ድሕሪ 3 ወርሒ፣ ኣብ ውሽጢ 3 ወርሒ ዝምዕብል ሕማም ስለ ዝኾነ፣ ካብ 3 ወርሒ ትሒዝካ ከዓ ክንዛረበሉ ስለ ዝኾነ፣ እቲ ምልክታት ዝረአ ዳርጋ ኣዝዩ ውሑድ እዩ። ስለዚ ብሓፈሻ ክንዛረብ እንድሕር ኮይና፣ ይርዳእኒ ቴክኒካል ተርምስ ምብዝሑ ወይ እቲ፣ ግን ኩሉ ግዜ ክንገብሮ ዝግባኣና ጥንቃቐታት ምስ ኩሊት እንታይ ከምፅኣ ይኽእል ነታ ኩሊት ሕማማን፣ እንድሕር እታ ሕማም ኩሊት እንድሕር ኣለኻ ኣቐዲምና ክንከናኸንን ኣቐዲምና እቲ ሕማምና ፈሊጥናን ቁፅርና ኣበይ ከም ዘለና ምስ ፈለጥና ከዓ ምክልኻል ክንገብር እዩ ዝሓሸ ኮይኑ መንገዲ። ኣበየናት ደረጃታት ምስ በፅሐት እያ ክትመሓየሽን ክትሓውን ትኽእል? ኣበየናት ደረጃታት ምስ በፅሐት እያ ኸ ክትሓዊ ተስፋ የብላን ኢልካ መደምደምታ ዝብፃሕ? መብዛሕትኡ ግዜ ኣብ ራብዓይን እቲ ሓምሻይን ደረጃ እዩ ኢልና ኢና ንፅውዖ። ራብዓይን ሓምሻይ፣ እቲ ራብዓይ ደረጃ ምስ በፅሐ እንታይ ማለት እዩ? ካብ 15 ክሳብ 30 ካብ ሚእቲ ማለት እዩ ናይታ ኩሊት። እቲ ናይ ምፅራይ ክእለት ኢና በቲ ኤስቲሜትድ ግሎሜሩላር ፊልትሬሽን ኢልና ንፅውዖ። ኖርማል ክሳብ ልዕሊ 60 እዩ እቲ ኖርማል። ሕጂ እቲ ልዕሊ 90 ተኮይኑ ቀዳማይ ደረጃ ኢሉ ይፅዋዕ። ካብ 60 ክሳብ 90 ዘሎ ካልኣይ፣ ካብ 30 ክሳብ 60 ዘሎ ሳልሳይ ደረጃ፣ ካብ 15 ክሳብ 30 ዘሎ ከዓ ራብዓይ ደረጃ፣ እቲ ሓምሻይ ደረጃ ከዓ ካብ ትሕቲ 15 ማለት እዩ። ትሕቲ 15 ዘሎ ወይ ናይ ግድን ዳያሊሲስ ክጅምር ኣለዎ ወይ ከዓ እታ ኩሊት ብምሉኣ ክትትክእ ኣለዋ ማለት እዩ። ትራንስፕላንት ኢልና ንፅውዕ ማለት። ሕጂ እታ ሓሙሻይ ደረጃን እታ ራብዓይ ደረጃን ቅድሚ ምብፅሑ፣ ኣብ ቀዳማይ ደረጃ ምስ በፅሐ ወይ ካልኣይ ደረጃ ምስ በፅሐ እቲ ሕማም እንድሕር ፈሊጥካዮ ክትከናኸኖ ትኽእል ኢኻ። ሓንሳብ እቲ ምብልሻው ምስ ጀመረ ግን ክሳብ መወዳእታ ዳያሊሲስ በፂሑ ኢና መብዛሕትኡ ግዜ ሰባት ንዛረበሉ። ስለምንታይ ኢና ከምኡ ንዛረብ ኣለና እንድሕር ኢልካኒ፣ እቲ ዝመፅእ ፀገም ኣብ መወዳእታ ደረጃ ምስ በፅሐ ስለ ንመፅእ ዘለና፣ እቲ ቅድሚኡ ዘሎ ምልክታት ስለ ዘይንሰምዖ ወይ ስለ ዘይርዳእና ወይ ክንፈልጦ እውን ስለ ዘይንኽእል። እዚ ኣብ ደለ ደጊምካ እዚ ዛዕባታት ብዙሕ ስለ ዘይትንከፍ ኣባና፣ ዝበዝሕ ግዜ ፖለቲካ ስለ ዝኾነ ዛዕባና ዝትንከፍ ስለ ዘይትንከፍ ብዙሕ ግዜ ክነምፅኦ ተስፋ ገብር ምስ ግዜኻን ምስ ፍቓድካን። ግን እተን ቀዳማይ፣ ካልኣይ፣ ሳልሳይ ዝበሃላ ምልክታት ኣስፊሕ ክተብለለይ። ንኣብነት ዝተፈላለዩ ምልክታት ተራእዮሞ ሲ ኣይ ሰዓል እያ ትኸውን፣ ኣይ ድኸይመ ዝኸውን፣ ኣይ ስራሕ ስለ ዝበዝሓኒ ወይ ቁሩብ ጭንቀት ስለ ዝገበርኩ እየ እምበር ኢሉ ሸለል ክብሎም ከም ዘይብሉ ንምባል እየ፣ ፀቒጥካ ንምዝራብ እየ ዝፍትን ዘለኹ። እሞ እተን ቀዳመይቲ፣ ካልኣይቲ፣ ሳልሰይቲ ዘለዋ ምልክታት ኣስፋሕ ኣቢልካ እንድሕር ገሊፅካለይ። እዎ፣ እቲ ምልክታት ዝብለካ ቀዳማይ ደረጃ ዳርጋ መብዛሕትኡ ግዜ ምልክታት ክህልወን እዩ። ኣብቲ ካልኣይ ደረጃ፣ ሳልሳይ ደረጃ ግን ምስኡ ተኣሳሲሩ ምስቲ ሕማም ዝኸይድ ሕማማት ኣገዳሲ ምፍላጡ ኣገዳሲ እዩ። ንኣብነት ሕማም ሽኮር ዘለዎ ሰብ ዝያዳ ናይ ኩሊት ፀገም ናይ ምምዕባል ተኽእሉ ዝለዓለ እዩ። ልዑል ፀቕጢ ደም ዘለዎ ሰብ እንድሕር ክንቆፃፀሮ ዘይክኢልና እቲ ናይ ኩሊት ናይ ፀገም ናይ ምፍጣር ዝለዓለ እዩ። ስለዚ ከመይ ጌርና ኢና ንከላኸሎ እዩ። ሽኮርያና ፅቡቅ ጌርና እንድሕር ተኸታተልና፣ ልዑል ፀቕጢ ደም ሃሊና ኣመጋግባና እንድሕር ቀይርና፣ ክንወስዶም ዝግባኣና መድሃኒታት ብግቡእ እንድሕር ፈሊጥና፣ ሕጂ ኩሉ ግዜ እቲ ሓላፍነት ናይቲ ሕሙም ጥራይ ኣይኮነን። ናይቲ ሓኪም እውን ሓላፍነት ኣለዎ። ምክንያቱ እንድሕር ዝኾነ መድሃኒት ክትወስድ ኣሊኻ፣ መድሃኒት ዝበካ እንድሕር ኮይኑ እቲ ሓኪም እቲ ነቲ ኩሊትካ ይጎድኣ ድዩ ኣይጎድኣን ክፈልጥ ክኽእል ኣለዎ። ስለዚ እንድሕር ብኩሊት ዝፃረ እንድሕር ኮይኑ እቲ መድሃኒት፣ ኩሉ ግዜ ናይ ኩሊት ፀገም እንድሕር ኣሊካ እቲ ትወስዶ መድሃኒት ዓቐኑ ዝጎደለ እዩ ድኸውን፣ ዝወሓደ ኢኻ ትወስድ። ምክንያቱ እንታይ እዩ፣ ኣብ መወዳእታ ነታ ኩሊት ዝጎድኣ ስለ ዝኾነ። ስለዚ ብሕማም ሽኮር ክንዛረብ እንድሕር ኮይና እቲ ሂሞግሎቢን A1C ኢልና ንፅውዖ ወይ ኣብ ውሽጢ 3 ወርሒ ዘለና ቁፅሪ ትሕቲ 7 ክኸውን ክኽእል ኣለዎ። ምስኡ ኣተኣሲርና እንታይ ኢና፣ ኣመጋግባና ከመይ ክኸውን ኣለዎ? ጨው ዲና ክንበልዕ ዘለና፣ ፕሮቲን ዲና ክንበልዕ ዘለና፣ ሽኮር ዲና ክንበልዕ ዘለና፣ እዚ ኩሉ ኣብ ግምት ከነእትዎ ክንክእል ኣለና። እንታይ እየ ዝዛረብ ዘለኹ? ምስቲ ሕቶ ናትካ ዝበልካዮ ምልክታት ዝፍለጥ ምልክታት ስለ ዘይብሉ እየ ደፊአ ዝዛረበካ ዘለኹ። ከምዚ ዝሃድም ዘለኹ ኮይኑ ክስማዓካ ይኽእል እዩ፣ ግን ኣይኮነን። እተን ነቲ ህዝብና ዝጠቕማ ትብለን መልእኽትታት ከም ሕጂ እቲ ሽኮርካ እንድሕር ብግቡእ እንድሕር ተኸላኺልካዮ፣ ንኣብነት ኣብ ኣሜሪካ ሲ ብሰንኪ እዚ ሕማም እዚ፣ ብሰንኪ ሕማም ኩሊት ኣብ ዓመት ዳርጋ 35 ቢልዮን ዶላር ይወፅእ ብሰንኪ እዚ ሕማም ኩሊት። ንዳያሊሲስ 26 ቢልዮን ይወፅእ። እዚኦም ኣብ ሜዲኬር ዘለዉ ሕሙማት ማለት እዩ። ንፐሪቶኒያል ዳያሊሲስ 2.1 ቢልዮን ኣቢሉ ይወፅእ። ንትራንስፕላንት ኢሉ 3.3። እዚ ንምንታይ እዩ እንድሕር ርኢናዮ፣ እቶም መብዛሕቶም በዚ ሕማም ዝሓሙ እንታይ መበገሲኦም እንድሕር ኢልካ፣ ሕማም ሽኮርያን ልዑል ፀቕጢ ደምን እዩ። ግቡእ ክንክን ናይ ሕማም ሽኮርያ እንድሕር ኣሊና፣ ግቡእ ክንክን ናይ ልዑል ፀቕጢ ደም እንድሕር ኣልዩ፣ እንታይ ይገብሮ ማለት እዩ? ነቲ ሕማም ሓንሳብ ምስ ፈለጥካዮ፣ ነቲ ሕሙም ኣገባብ ኣመጋግብኡ ተዐርየሉ፣ መድሃኒት ብግቡእ ከም ክከናኸን ትገብሮ፣ ጨው ኣበላልዕኡ ከም ዝንኪ ትገብሮ። እዚ እንታይ ድሕግዘካ? ክመፅእ ንዝኽእል ሳዕቤናት ትከናኸኖ ኣለኻ ማለት እዩ። ካልእ ምስኡ ተኣሳሲሩ ዝኸይድ ኣብ ደገ ትረኽቦ መድሃኒታት ኣለዉ፣ ከም ኣድቪል፣ ከም ኣይቡፕሮፈን ዝበሃሉ መድሃኒታት ክትወስድ የብልካን። ክትወስድ የብልካን። ሕማም ኩሊት እንድሕር ኣሊካ ሲ ነታ ኩሊትካ እንዳ መመሊሱ እንዳጎድኣ ስለ ዝኸይድ፣ ምስኡ ብኡ መጠን ከዓ እንዳተኸናኸንካ ትኸይድ። ንምንታይ እየ ዝዛረብ ዘለኹ? ኣቐዲምና ክንፈልጦ ከም ዘለና እየ ዝዛረብ ዘለኹ። እቲ መወዳእታ ዝመፅእ ነብስኻ ሓሙኽሽቲ ምስ መሰለ፣ ነብስኻ ሕበጥ ምስ ገበረ፣ ምስትንፋስ ሕፅረት ምስ ገበረልካ፣ ክትድቅስ እንድሕር ዘይክኢልካ፣ ክትበልዕ እንድሕር ዘይክኢልካ፣ ኣብቲ መወዳእታ ደረጃ በፂሕካ ኣለኻ ማለት እዩ። ነዚ ከዓ ንምንታይ ኢኻ ክትገብር ዘለካ? ንዳያሊሲስ ክትዳሎ ክትክእል ኣለካ። ክንደይ ዓይነት ዳያሊሲስ ኣሎ? ፔሪቶኒያል ዳያሊሲስ ዲኻ ክትገብር፣ ሄሞዳያሊሲስ ዲኻ ክትገብር፣ ወይ ከዓ እታ ኩሊት ናትካ ብካልእ ክትትካእ ኣለዋ፣ ካብ ካልእ ሰብ ወይ ካብ ጥዑይ ሰብ ወይ ካብ ካልእ መንገዲ ክህልወካ ክኽእል ኣለዎ። ነዚ ንምድላው ቅድሚ ምብፅሑ ግን ኣቐዲምካ ናይ ምክልኻል ዓቕሚ ኣገዝዩ ኣገዳሲ ስለ ዝኾነ፣ እዚ ብሃገር ደረጃ ክትሪኦ ከለካ፣ እዚ ብውልቀ ሰብ ደረጃ ክትሪኦ ከለካ ቀሊል ገንዘብ ኣይኮነን። እቲ ናይ ገንዘብ ሕቶ ኣብ ግምት የእቲኻ፣ ኣብቲ ውልቀ ሰብ ደምፅኦ ሳዕቤናት ከዓ ነፍሲ ወከፍ ሰብ ፐሪቶኒያል ዳያሊሲስ ወይ ሄሞዳያሊሲስ ክገብር ከሎ ብውሑድ ኣብ ሰሙን ሰለስተ ግዜ ሄሞዳያሊሲስ የድልዮ። ሰለስተ ግዜ ኣብ ሰሙን 4 ሰዓት ኮፍ ክብል ኣለዎ ማለት እዩ። እሱ ምስ ገበረ ከዓ እታ ሙሉእ መዓልቲ ክሰርሓ ዝግብኦ ዝነበር ስራሕ ዝበሃል ነገር ኣይክህልዎን እዩ። ስለዚ እዚ ኩሉ ሳዕቤናት ስለ ዘሎ፣ ነቲ ሳዕቤናት ቅድሚ ምምፅኡ ኢና ንዛረብ ዘለና እምበር እቲ ምልክታት ዝረአ ሲ ኣንስፐሲፊክ ዝኾነ፣ እግርኻ ስለ ዝሓበጠ ወይ ሕፅረት ትንፋስ ስለ ዝገበረልካ ኩሊት ኣለካ ማለት ኣይኮነን። ግን ኣቐዲምካ እንድሕር ፈሊጥካ ከመይ ጌርካ ትከናኸኖ፣ ሓንሳብ ምስ ሕማም ኩሊት ምስ ሓዘካ ክትገብሮ ዝግባኣካ ንሽዑ ንሽዑ ክትመልሶ ኣይትኽእል ኢኻ፣ ግን ተናውሖ ማለት እዩ። ሽኮርካ ብግቡእ እንድሕር ተኸናኺንካዮ እቲ ከተማዕብሎ ዝግባኣካ ነገር ንድሕሪት ትመልሶ ማለት እዩ፣ ተናውሖ ማለት እዩ እቲ ግዜ። ምስኡ ከዓ ትከናኸኖ ዝግባኣካ ነገራት ከዓ ምስኡ ትገብር፣ ክትወስዶ ዘይግባኣካ መድሃኒት ትወስድ፣ ንሓኪምካ እውን ኣገዲምካ ትነግሮ። ሕጂ ንኣብነት ሕማም ዝኾነ መርመራ ክግበረልካ ከሎ ወይ ምስ ካት ስካን ክግበረልካ ከሎ ድዩ ወይ MRI ክትገብር እንድሕር ኮንካ፣ እንድሕር ኮንትራስት ድቡካ ከልዮም ሕማም ኩሊት ከም ዘለካ እንድሕር ፈሊጦም ኣይህቡኻን እዮም። ካልእ ናይ ነፀርታ መንገድታት የናድዩ ማለት እዩ። ስለዚ እዚ ሓጋዚ እዩ ነቲ ኩነታት ማለት እዩ። ሶሪ መሊሰልካ ክኸውን ተስፋ ገብር። እወ፣ ከም ዝበልካዮ በተን ዝግባእ መልሲ መሊስካለይ ኣለኻ። ዋላ በቲ ኣነ ዝሓተትኮ ተዘይኮነ ግን እታ ተድልስ ነቲ ሰብ ኣፍልጦኡ ምስፋሕን ሓበሬታ ምሃብን ስለ ዝኾነት እኽልቲ እያ። ግዜኻ ንዘይምሽማው ሕፅር ክነብሎ ስለ ዘለና መታን ካልእ ግዜ እውን ክንደግም፣ እንታይ እንታይ ለበዋታት ተሕልፍ? ሓፈሻ ኣብዘን ዝበልካየን ተወሳኺ እንታይ እንታይ ለበዋታት ተሕልፍ? እንታይ ክገብር ኣለዎ ሰብ? ስፖርት ድዩ ክገብር ዘለዎ? ካልእ ካልእ ንጥፈታት ድዩ ክገብር ዘለዎ? እንታይ ክገብር ኣለዎ ኢልካ ትመክር? ኣነ ከም ሓበሬታ ወይ ከም ለበዋ ክብሎ ዝኽእል እንታይ እዩ፣ ህዝብና ብዛዕባ ኣፍልጦ ናይ ሕማም ኩሊት ክህሎ ብጣዕሚ ወሳኒ እዩ። ኣፍልጦ ናይ ሕማም ምህላው ጥራይ ዘይኮነ ከዓ እቲ ሳዕቤን ናይቲ ምስ ሕማም ኩሊት ተኣሳሲሩ ዝመፅእ ሳዕቤን ቀሊል ስለ ዘይኮነ ኣብቲ ሕብረተሰብ ዘውርዶ፣ ኣብ ውልቀ ሰብ ዘውርዶን ኣብቲ ሃገር ከምፅኦ ዝኽእል ሳዕቤን ቀሊል ስለ ዘይኮነ ኣፍልጦኻ ወይ ኣፍልጦና ኣብ ሕማም ኩሊት ኣዝዩ ክልዕል ክኽእል ኣለዎ። ክልዕል እንድሕር ኮይኑ ከዓ እታ ቀዳመይቲ ትመፅእ ምስቲ ናይ ሰብ ሞያ ጥዕና ተማኺርካ ኣበየናይ ደረጃ ኣለኹ ምፍላጥ ኣዝዩ ወሳኒ እዩ። ካልእ ምስኡ ተኣሳሲሩ ዝኸይድ እቲ ትወስዶም መድሃኒታት፣ ባህላዊ መድሃኒት ክኸውን ይኽእል እዩ፣ ኦቨር ዘ ካውንተር ትወስዶ መድሃኒታት ክኸውን ይኽእል እዩ። እዚ እውን ሳዕቤን ኣብ ኩሊትካ ፀገም ከምፃልካ ስለ ዝኽእል ነዚ ፀገም እዚ ንኸይመፅእ ኩሊትካ ኣበየናይ ደረጃ ፈሊጥካ እቲ ክትወስዶ ዝግባእካ፣ ንኣብነት መብዛሕትኡ ግዜ ኣባና እዞም ኣኪዩት ኪድኒ ኢንጁሪ ሃልዮም ዝመፁ ሕሙማት እንድሕር ርኢናዮም መብዛሕትኡ ግዜ ዝወስድዎ ኣድቪልን ኣይቡፕሮፈን ወሲዶም እዮም ዝመፁ። እዚ ነታ ኩሊት ነታ ሽዓ ዓፂዋ ክሳብ ዳያሊሲስ በፂሖም ነቲ መድሃኒት ዝተቋረፅዎ ግን ብቁሩብ እንዳተመሓየሸሎም ይኸይድ። ስለዚ ህዝብና ዝወስዶ መድሃኒታት ክጥንቀቕሉ ክኽእል ከም ዘለዎ ንምሕባር እዩ። ብሳልሳይ ደረጃ ሕማም ሽኮርያ ዘለዎም ሰባት ሽኮርያኦም ብግቡእ ክከናኸንዋን ሓበሬታ እንዳወሰዱ እንዳተኸናኸኑ ነቲ ኩነታት ክፈልጥዎ ኣገዳሲ እዩ። ምስኡ እውን ልዑል ፀቕጢ ደም ዘለዎም ሰባት ግቡእ ክንክንን ሕክምና ክገብሩ ኣለዎም። ኩነታት ናይ ኩሊትካ እንድሕር ፈሊጥካ ከዓ እቲ ትወስዶ ምርመራታት ክሳብ ክንደይ ሳዕቤን ከምፃልካ ክእል ፈሊጥካ ከዓ ምስኡ ኣገዳሲ ዝኾነ ምድላዋትን ምኽርን ሓበሬታን ምስ ሰብ ሞያ ጥዕና ኣገዳሲ ይመስለኒ። ብራብዓይ ደረጃ ከዓ በዚ ሕማም እዚ ተለኺፎም ወይ ኣብ ሕማቅ ኩነታት ዘለዉ ሰባት ከዓ ግቡእ ሓገዝን ምክንኻንን ክንገብረሎም ይግብኣና። እቲ ምድላው ቀሊል ኣይኮነን፣ እቲ ዘምፅኦ ሳዕቤን ቀሊል ኣይኮነን። ዳያሊሲስ ሰንተር ክህልወና ፅቡቅ እዩ። ምድላዋት ናይ ትራንስፕላንት ምድላዋት ዘድሊ እንድሕር ኮይኑ እውን ከምኡ ናይ ምግባር ተኽእሎን ዓቕምን ፍልጠትን ከነማዕብል ከዓ ኣገዳሲ ኮይኑ ይስምዓኒ። ካልእ ክብሎ ዝኽእል ነገር የቐንየለይ ክብለካ ደሊ። የቐንየለይ ዶክተር እስክንድር። ከምቲ ዝበልናዮ ትንክፍ ትንክፍ ኣቢልናዮ ኣለና እቲ ዛዕባታት፣ ግን ኣብ ካልኣይ ግዜ ንኤርትራ ዘሎ ብፍላይ ዘተኮረ ምስ ናቱ ኩነታት ምስ ናቱ መነባብሮ ዘተኮረ እንድሕር ሓበሬታ ኣኪብካ ወይ እንድሕር ኣለካ ኮይኑ ክሳብ ሕጂ እኹል ኣፍልጦ ክንዛረበሉ ክንፈትን ኢና። ብቐረባኦም እንታይ ክገብሩ ከም ዘለዎም ሓፈሻዊ ሎሚ ንኩሉ ዘጠቓለለ ወይ ንኩሉ ክኸውን ዝኽእል ኢና ጌርናዮ ዘለና እዚ ናይ ሎማዓንቲ ዕላል እሞ ንስለ ግዜኻ ኣዝየ የመስግነካ ዶክተር እስክንድር። የቐንየለይ ሻወይ። ሰላም መዓልቲ። ንኩልና።